كما يمسيقن خبركم تخطاتلتين لومي سولوس 25 لكاتيت ساعة تشعت مشهد سدالو زينا وشتن وطان حيزنا لكم كريمنا لنا كتكاتاتلنا بخبر زعدن بيتروس منقص أرست زينا أبي نوزوبا قول لجاب مكلخة حدقات الترافيك ذات كورزة تتخايدون أب إلى برد أب أجد سنة النباب ذات كوراستو مرون تمهارو كلاي درجات وهيبون ما أكلت عنا تسنية أب مو حاسة عنا أدن هساننا برتعات سرح الله منغست ريبابليك دو السودان بسنكي كتر وعي أقول قلت تمرتين نجزي يكون زفوسينو سومانيا ليبيان عب استفلالية صلاتات كتحقا قزازة خلال سم معات كتيمان أمريكان تايلاند زمرحوا حبراوي وتهدراو لممد عب قزات تايلاند جميعون بوليس ترافيك زوبا غاشبار كازودوبا اب مكلخال حادقات ترافيك زتكورا استمرو اب نو زوبا غولج مراحتي كومون وننت تشكركرتن غاراجاتن توهيبون ازاز بوليس ترافيك ميجر نراي صغاي اب زمحلالفو ملختي اب زوبا غاشبار كبحفشا اب كابي غولج دما بفلاي نزلو صعق منقسقاس تشكركرت بمتكاس افلطو اشكركرتي وننت غاراجاتن كاروتاتن زعبيا استمرو مكياد اب منكاي حادقاتاتن صعبيناتن لعل استواصو كم زلو غليصون أبتكابي بتحت عدمن هكلاو بقعات زي ولو من قلعو زمرحة مكاينن كاروتاتن مرأي نقونن كوين كم زلو تقيسو دما مقتي خقبرو الله تحساسيبون حالا في مرمرة قبن آتو إسياس برهان بوغنو كاند تنكين ناي زبازحو أبتي زبازقات ومحادقات الترافيك زي مهلاو بقع ممرحة فقاد قدلت هكلاو بقعاتن أمرارحان زي حالا في النتاو أمرارحة كومون لعل فتنة شللتنة مخانو بمتكاس أشكر كرتي حقاو ممرحة فقاد زحازون بزعبا زشكر كروا مكينا اخلاف لطو زلو من كوخونة تمحتينون اما حدار نوزوبا قولي اتو دسي زر ميكايل بيقديو اتي استمرو عب ممراح تشكر كرتي كمالوز قبو مرقواحيتات بمسرات انتم بفلات كونه بزي فلات كفتصمو زصنحو تحساتات حقي زوردو كساراتاتن زقالل بمخانو بالسفحن زتودبن اقباب كدفع اللو ازهاخيرون أب موداتا تساتفتي تاستمرو نزصنح مرداتا زبرخ مخانو بمتكاس غون زوهاب استمروتات تنك حرقاتات زخونو زلو صرقاتات كتصقونو ملكتات ترافيك بقبون بصفحاتن كتكل نتقاطعت عتبات كخونو كومون حقي نزتحاسو الرامس قمتي كوصدلهم تلابيم أب زبعان سبا غونتي كلبات النبابن مهازنة النسسن بزبل تيما كاب 20 حدا لكاتيت كساب كلتا مقابيت زغصل زلوك أنا مريت متحفتي أب أقداسنة نباب ذات كوراستو مربي 23 لكاتيت أب علا برعد توهيبون أبتي مبراخ بحال النباب أب تمهارون أقداسنة بزبل عرستين تمهارو كالعي درجاز توهاب أستمرو نباب أب معبالي حبرة تسبح فشا أب معمق فلتة مبراخ نقحات تمهارو دما بفلاي أبي أقداسنة كم زلو تقليتون أبي جنفر همامت زبعان سبع حلافي مكتتال ودا بمنسيا سرحتينياتات منسي مرها وزرعي نباب فلتات مردات زسفح كومون مياو بقعات المسرات زحجز كندن وسانن كم زخون بريهم حلافي جنفر منستر تمرت زبعان سبع ممر كفلاي عند ميكائيل دما أكاديميا وتمرتي مبقسي نباب دما زسفح فلتات زدلب ميلا كم زخون بمتكاس كاب بدرجة زبا حالفو عب نوزباتات كاي جمير زول مدب عب متاي ناب ممحدارات كبابي نمورادو كم سرح بيرون زي كم ديلن كله بموحد جنافر منستر تمرتن حمامتن زبا عن سباز تودبك أنا مريت متحفتي ب 23 لكاتيت عب علا برع تقايدون إذا مدب زي ب 25 لكاتيت عب نوزبا حجاز كاب 27 لكاتيت كساب كلتا مقابي دما عب كتما كرن كايد مهانو تفريتون أب نزوا دوب دنكاليا أب عسرت من محدارات كابي مرجع محادرتي أكاي تسرحن أن بابر تعدن تقايدون
ኣብቲ ካብ 13 ክሳብ 23 ለካቲት ዝተኻየደ ምርጫ ኣብ ሰለስተ ምድባት 37 ደቂ ኣንስትዮ ዝርከቦም 111 ከም ተመርጹ ኣካየዲ ስራሕቲ ንዞባ ኣቶ ኢብራሂም ኑር ሓቢሩ ኣቀዲማ ብደረጃ ንዞባ ዝቆመት ኮሚቴ ምርጫ ኣብ ኩሉ ከባቢታት ዝገበረቶ ንዕላማን ኣገባባትን ምርጫ ዘነጽር ጎስጓሳት መረጽትን ተመረጽትን እኹል ሓበሬታ ቀሲሞም ክጸንሑ ከም ዝሓገዘ ብምጥቃስ ንዝተረኣየ ዝናት ተሳትፎ መጊሱ ንዞባ ደቡብ ደንካልያ ኣብ 10 ምምሕዳራት ከባብን 49 ዓድታትን ኣስታት 30,000 ህዝቢ ኣለዎ ማእከል ጥዕና ተሰነይ ብትህቦ ኣገልግሎትን ተካይደ ጎስጓሳትን ኣብ ምውሓዝ ጥዕና ኣደን ህፃንን ዝምስገን ኣበርክቶ ትገብር ኣላ ወኪል ኤሪና ኣዱንያ ገብረ ማርያም ንዘዳለዎ ጸብጻብ ፌሩዝ ሙሴ ከተቕርበያ ማእከል ጥዕና ተሰነይ ኣብ ምውሓዝ ጥዕና ኣደን ህፃንን ተካይዶ ብዘላ ሓያል ጻዕሪ ኣብ እዋን ጥንስን ሕርስን ዘጋጥም ሞት ኣደን ህፃንን ኣዝዩ ከም ዘንቆልቆለ ሞያውያን ገሊጾም ሓላፍታ ማእከል ጥዕና ኣቶ በርሀ ሓድጉ ንኤሪና ብዝሃቦ ሓበሬታ ቀንዲ ኣተኩሮ ሂቦም ዝነጥፍሉ ምክትታል ጥዕና ነብሰ ጹራትን ሓራሳትን ኩነታት ትሕቲ 5 ዓመት ህፃናት መርመራታት ብጾታዊ ርክብ ዝመሓላለፍ ሕማማት ከምኡውን ኣገልግሎት ክታበት ከም ዘጠቓልል ብምሕባር ነብሰ ጹራት ክሳብ 8 ግዜ ክትትል ቅድመ ሕርሲ ክገብራን ቆልዑ ግቡእ ክታበት ክረኽቡን ዘካይድዎ ጎስጓሳት ጽቡቕ ውፅኢት ከም ዝሃበ ሓቢሮም ኣብታ ማእከል ጥዕና ካብ ዝነጥፉ ሞያውያን ተሓጋጋዝ ነርስ ተኽሊት በረኸት ብወገኑ ንነፍሰ ጾራት ብዝህብዎ ስሩዕን ቀጻልን ጎስጓሳት ደረጃ ንቕሓት ኣዴታት ኣብ ሕክምና ከም ዝበረኸ ገሊጾም ተገልገልቲ ድማ ብዝግበረለን ክትትል ቅድመ ሕርሲ ከምኡውን ብሞያውያን ጥዕና ዝወሃበን እኹል ሓበሬታ ጥዕነአን ተሓልዩ ጥዑይ ዕሸል ንኽገላገላ ዕዙዝ ኣበርክቶ ከም ዘለዎ ገሊጸን ማእከል ጥዕና ከተማ ተሰነይ ንልዕሊ 60,000 ነበርቲ ንዞባ ተሰነይ ኣገልግሎት ትህብ ኣብ ንዞባ ፎሮ ተሳትፎ ተማሃሮ ኣብ ማዕዲ ትምህርቲ ዝምስገን ዕብየት የመዝግብ ከም ዘሎ ሓላፊ ኣብያተ ትምህርቲ ናይቲ ንዞባ መምህር እስማዒል ዓሊ ገሊጹ ዝርግሐ ኣብያተ ትምህርቲ ንምስፋሕ ብዝተኻየደ ጻዕሪ ተሳትፎ ተማሃሮ ኣብ ቅድመ ትምህርቲ መባእታን ማእከላይን ደረጃ ብገምጋም ብ8 ሚእታዊት ናይ ደቂ ኣንስትዮ ድማ ብልዕሊ 11 ሚእታዊት ዕብየት ከም ዘርአየት ኣረዲዩ ስሉሳዊ ዝምድና ኣብ ምሕያል መስርሕ ምምሃርን ምስትምሃርን ልዑል ኣበርክቶ ከም ዘለዎ ዝሓበረ መምህር እስማዒል ተሳትፎ መምህራንን ወለድን ክሕይል ኣዘኻኺሩ ኣብ ምምሕዳር ንዞባ ፎሮ ሓላፊ ኣሃዱ ማሕበራዊ ኣገልግሎት ኣቶ ዘርእዝግነ ማርያም ኣብ ዘስምዖ መዛዝም ቃል ገዝጋስ ትምህርቲ ንምሕያልን በቕዓት ተምሃሮ ክብ ንምባልን ውህደት ናይ ኩሎም ኣካላት ወሳኒ ከም ዝኾነ ኣገንዚቡ ኣብ ንዞባ ተከሌዛን ብምውሃድ ሃገራዊ ማሕበር ደቂ ኣንስትዮ ኤርትራን ሚኒስትርታት ሕርሻን ጥዕናን ብኣሰራርሓ ማእዛዊ ምግቢ ህፃናት ዝሰልጠና 42 ደቂ ኣንስትዮ ተመሪቐን ኣመሓዳር ንዞባ ተከሌዛን ሌተና ኮሎኔል የማነ መብራህቱ ኣብ ዘስምዖ ቃል ጥዕና ሕብረተሰብ ብሓፈሻ ናይ ህፃናት ካብ ብፍላይ ንምውሓስ ማእዛዊ ምግቢ ኣገዳሲ ምዃኑ ብምግላጽ እቲ ስልጠና ክድፋኣሉ ከም ዝግባእ ኣገንዚቡ ሓላፊት ማደ ወይዘሮ ገነት ገብረ ወልዲ ብወገና ጥዕኑ ዝተሓለወ ሕብረተሰብ ኣብ ውሕስ ጥዕና ኣደን ዕሸልን ከም ዝምርኮስ ብምጥቃስ እቲ ስልጠና ኣብዚ መዳይ እዚ ዓብዪ ኣገዳስነት ከም ዘለዎ ኣብሪሃ ኣቐዲሙ ኣብ ምምሕዳራት ከባቢ ጎላጉል ደቂ ዘርኡ ደቂ ገብሩ ዋራ ደቂ ኣምሓረን ዓተከሌዛንን ን210 ደቂ ኣንስትዮ ብግብርን ክልሲ ሓሳብን ዝተሰነየ ተመሳሳሊ ስልጠና ከም ተዋህበ ጠቒሳ ድማ ነፍሰን ኮይነን ንከባቢአን ክምህራን ከንቅሓን ትፅቢት ከም ዝግበረለና ነፂራ ህፃናት ዝምገብዎ ኣብ ኣካላውን ኣእምራውን ኩነታቶም ልዑል ጽልዋ ከም ዘለዎ ዝሓበረት ሓላፊት ኣገልግሎት ጥዕና ወይዘሮ ሊያ ኣልኣዛር ብጊድኣ ብቐረባን ብቐሊሉን ብዝርከቡ ጥረ ነገራት ዝዳሎ ብትሕዝቱ ሃብታም ምግቢ ኣዴታት ብንቕሓት ከዘውትርኦ ተላብያ ዝኸበርኩም ተኸታተልቲ ዝስዕብ ኣኩራዊ ዜናታት መንግስቲ ሪፐብሊክ ደቡብ ሱዳን ብሰንኪ ኩትር ዋዕይ ኣገልግሎት ትምህርቲ ንግዚኡ ክውንዘፍ ወሲኑ ብመሰረት ውሳነ መንግስቲ ደቡብ ሱዳን ኣብያተ ትምህርቲ ብውሕዱ ን2 ሳምንታት ክዕፀዋ ምዃንን እቲ ኩነታት ምስ ዘይመሓየሽ ድማ እቲ ናይ ምዕፃው ግዜ ከም ዝናዋሕ ተፈሊጡ ኣሎ ኣብ ገለ ከባቢታት ደቡብ ሱዳን መጠን ዋዕይ ልዕሊ 45 ዲግሪ ሴንቲግሬድ በፂሑ ከም ዘሎ ዝጠቕሱ ጸብጻባት ህፃናትን ኣረጋውያንን ቀንዲ ግዳያት ኮይኖም ምህላዎም ኣደድዮም ኣብታ ሃገር ኣብ ወርሓት ለካቲትን መጋቢትን ናይ ዝሓለፈ ዓመት እውን ብሰንኪ ኩቱር ዋዕይ ኣብያተ ትምህርቲ ንጥፈታትን ከም ዘወንዘፋ ዝዝከር እዩ
ሶማሊያን ሊቢያን ኣብ ዝተፈላለዩ ጽላታት ክትሓጋገዛ ዝኽእለን ስምምዓት ከቲመን እቲ ስምምዓት ፕሬዚደንት ሶማሊያ ሐሰን ሼክ መሐሙድን ኣቦ ወንበር ፕሬዚደንታዊ ባይቶ ሊቢያ መሐመድ አልመንፊን ብ24 ለካቲት ኣብ ርእሰ ከተማ ትሪፖሊ ኣብ ዘካየድዎ ዝርርብ ተበፂሑ ክልቴን ሃገራት ኣብ ወፍሪ ትምህርቲ ጸጥታን ካልኦት ጽላታትን ብሓባር ክሰርሓ ምዃነን ብምግላጽ ንትግባሪኡ ብዕቱብ ከም ዝጽዕራ ረድየን ብዘይካዚ ሶማሊያን ሊቢያን ሉዓላውነተንን ግዛእታዊ ሓድነተንን ንምሓስ ከም ዝተሓጋገዛ ኣብ ትርከባ ነጺረን ንምዕባለታት ናይ ተስምዕ እትከታተል ሓበራዊት ኮሚቴ ከቑማ ምዃነን ክልቴን ሃገራት ኣፍሊጠን ኣለዋ ኣሜሪካን ታይላንድን ዝመርሐውን ልዕሊ 30 ሃገራት ዝሳተፈውን ሓበራዊ ወተሃደራዊ ልምድ ሎሚ ኣብ ግዛት ታይላንድ ጀሚሩ ኣብዛ ቀዲማ ኣብ ደቡባዊ ምብራቕ ኤስያ ካብ ዝተኻየደ ተመሳሳሊ ኣጋጣሚታት ዝዓበየ ምዃኑ ዝተገልጸ ልምምድ ልዕሊ 8,000 ወተሃደራት ይሳተፉ ምህላዎም ተገሊጹ ዓላማት ልምምድ ወተሃደራዊ ዝምድና ኣሜሪካን ታይላንድን ንምድንፋዕን ዞባዊ ጸጥታ ንምውሓስን ምዃኑ ሰመዚ ክልቴን ሃገራት ሓቢሮም ይኹን እምበር እቲ ልምምድ ንግዳማዊ ምትእታው ባይታ ብምጥጣሕ ንጸጥታ ናይቲ ዞባ ብኣሉታዊ ክጸልዎ ከም ዝኽእል ወተሃደራውያን ክኢላታት ይእምቱ እቲ ሓበራዊ ልምምድ ክሳብ ዝመጽእ 7 መጋቢት ክቕጽል ምዃኑ ኣሜሪካን ታይላንድን ገሊጸን ኣለዋ መንግስቲ ፊሊፒንስ ብሰንኪ ናህሪ መልከፍቲ ረስኒ ደንግ ማለት ዌልካም ህጹጽ ናይ እዋን ሓደጋ ድንጋጋ ኣውጁ እዚ ዝተሓበረ ካብ ዝሓለፈ ወርሒ ጥሪ ንዳሓር ጥራይ በቲ ሕማም ልዕሊ 43,000 ሰባት ከም ተለኽፉ ድሕሪ ምቅልሑ እዩ እቲ ኣሃዝ ምስ ናይ ዝሓለፈ ዓመት ተመሳሳሊ ኣዋርሕ ክነጻጸር እንከሎ ብልዕሊ 15,000 ከም ዝወሰኸ ጸብጻባት ጥዕና ፊሊፒንስ ሓቢሮም እቲ ሕማም ብኣሰካፊ ደረጁ ይላባዕ ከም ዘሎ ዝጠቐሰ መንግስቲ ፊሊፒንስ ንምግትኡ ህዝብን ሰራሕተኛታት ጥዕናን ክተሓባበሩ ጸዊዑ ኣሎ ኣብታ ሃገር ዛጊት ኣስታት 170,000 ሰባት ክልከፉ እንከለዉ ኣስታት 600 ካብኣቶም ከም ዝሞቱ ይጥቀስ ብመንግስቲ ጣንጡ ዝመሓላለፍ ረስኒ ደንግ ኣብ ፊሊፒንስ ጥራይ ዘይኮነ ኣብ ሓያሎ ካልኦት ሃገራት እስያ እውን ብቕልጡፍ ይላባዕ ከም ዘሎ ይግለጽ ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ፈረንሳይ ኢማኑኤል ማክሮንን ትማሊ 24 ለካቲት ኣብ ዋሽንግተን ኣብ ዝገበርዎ ርክብ ኣብ ጉዳይ ኩናት ዩክሬን ዘተኮረ ዝርርብ ኣካይዶም ክልቲኦም መራሕቲ ኣብ ዝሃብዎ ሓበራዊ ጋዜጣዊ መግለጺ ንልዕሊ 3 ዓመታት ንዝቐጸለ ኩናት ዩክሬን ደው ንምባል ብጽኑዕ ከም ዝሰርሑ ኣረጋጊጾም ፕሬዚደንት ትራምፕ ኣብ መግለጺኡ ምስ ፕሬዚደንት ሩስያ ቭላድሚር ፑቲንን ፕሬዚደንት ዩክሬን ቮሎዲሚር ዘለንስኪን ከም ተዘራረበ ብምግላጽ ብህጹጽ ተኽሲ ደው ምባልን ነባሪ ሰላም ርግጋጽን ኣገዳሲ ከም ዝኾነ ገሊጹ ፕሬዚደንት ትራምፕ ብተወሳኺ ሃገራት ኤውሮጳ ጸጥታ ዩክሬን ኣብ ምርግጋጽን ምውሓስን ዝለዓለ ተራ ክትጻወታ ጸዊዑ ፕሬዚደንት ማክሮን ብወገኑ ፈረንሳን ካልኦት ሃገራት ኤውሮጳን ንጸጥታ ዩክሬን ንምውሓስ ኣበርክቶ ክገብራ ድልዋት ምዃነን ደጊሙ እኳ እንተገለጸ ጸጥታ ውሕስነትን ደገፍን ኣሜሪካ ኣገዳሲ ምዃኑ ኣስሚሩሉ ፕሬዚደንት ማክሮን ኣብ እዋን ካልኣይ ኤብረብ ስልጣን ፕሬዚደንት ዶናልድ ትራምፕ ናብ ኣሜሪካ ምብጻሕ ዝፈጸመ ናይ ፈለማ ኤውሮጳዊ መራሒ እዩ ቀዳማይ ሚኒስተር ብሪጣንያ ኬር ስታርመር እውን ኣብ መወዳእታ ናይ ሰሙን እዚ ናብ ፕሬዚደንት ትራምፕ ምብጻሕ ከም ዝፍጽም ይግለጽ ብሰራዊት ሩዋንዳ ዝድገፍ ዕጡቕ ጉጅለ M23 ኣብቲ ብማዕድናት ዝሃብተመ ምብራቃዊ ክፋል ዲሞክራሲያዊት ሪፐብሊክ ኮንጎ ብዘካየዶ ዘሎ መጥቃዕትታት ካብ ምጅማር 2025 ጥራይ ሰላማውያን ዝርከቦም ልዕሊ 7,000 ሰባት ከም ተቐትሉ መንግስቲ ኮንጎ ሓቢሩ ቀዳሚት ሚኒስተር ኮንጎ ጁዲት ሱሚንዋ ንባይቶ ሰብኣዊ መሰላት ሕብራት ሃገራት ኣብ ዝሃበቶ መግለጺ ጸጥታውን ሰብኣውን ኩነታት ናይቲ ዞባ ኣብ ዝኸፈ ደረጃ ከም ዝርከብ ኣፍሊጣ እቲ ዕጡቕ ጉጅለ መጥቃዕትታቱ ብቕልጡፍ ደው ከብል ሓያሎ ወገናት ጻውዒት ከቕርቡ እኳ እንተጸንሑ እቲ ጉጅለ ግን ብኣስታት 4,000 ሰራዊት ሩዋንዳ ተደጊፉ መጥቃዕትታቱን ገስጋሱን ይቕጽል ከም ዘሎ ዝሓበረት ቀዳሚት ሚኒስተር ጁዲት እቲ ኩነታት ናብ ጉራዊት ሃገራት ክልሕም ከም ዝኽእል ኣጠንቂቓ ብሰንኪ እቲ ግጭት ካብ ምጅማር ናይዚ ዓመት እዚ ጥራይ ልዕሊ 450,000 ሰላማውያን ሰባት ካብ ኣባይቶም ተመዛቢሎም ብዘይ መጽለሊ ከም ዝተረፉ ጸብጻባት ውድብ ሕብራት ሃገራት ይገልጹ ብመሰረቶም ጸብጻባት ኣብ ውሽጢ ዝሓለፈ ክልተ ሰሙን ንህይወቶም ዝሰጉ ልዕሊ 40,000 ሰላማውያን ሰባት ናብ ብሩንዲ ከም ዝሃደሙ ተፈሊጡ ባይቶ ጸጥታ ውድብ ሕብራት ሃገራት ኣብ ዝሓለፈ መዓልትታት ንመጥቃዕትታትን ገስጋስን ዕጡቕ ጉጅለ M23 ብትሪ ብምኹናን እቲ ጉጅለ መጥቃዕትታቱ ብቕልጡፍ ደው ከብል ምጽውዑ ዝዝከር እዩ
سراويت إسرائيل بسفيح كفال معرباو جماجم زكايدو زلو وتادراو سرعيت كم زسفعو حبيرون أب زحالف معلتات تانكتات إسرائيل دحري 10 عامتات نفلم أوان أب معرباو جماجم ناب زركب معسكر سدتنياتات كم توافر أيو زقل الزلو قدامي منستر إسرائيل بنجامين نتنياهو أب كتما تل أبيب دحر استقايدة تخطى متكعتات سراويت هاجرو أب معرباو جماجم أب زركب معسكرات سدتنياتات زكايدو سرحيت كحيلو من إزازو زكاريون سراويت إسرائيل كاب مجمار كلتاشين 25 حيزو أب معرباو جماجم بزكايدو زلو وتادراو سرحيت 10 فلسطينيين كم تمزابلو صبصبات يحبرون بز سرحيت زي بوحدو 7 سبات قتلون كله حيالو كم زقصلون بركت زباله هنصاتات كم زعانواني زحبر زلا محبر هاجرات عرب 24 لكاتيت أب زكايدو عقيبة إسرائيل أب لعل معسكرات جنينن طلكار من تكايدو زلا متكعتات بمخنان دو كتبولو تصويعون إسرائيل كينات وشمت غزة أب واحد كمتي كلتاشين 23 كاب زجمر ندحر أب معرباو جماجم بزكايدو تو متكعتات لعلي شمون تميتي فلسطينيين كم تقاتلوا صبصبات يحبرون أوروبا حبرت مال 25 لكاتيت أب لعل روسيا مبل 16 زوريا حدش إجدا أتبيعون منسترات قدايات وطاي أوروبا حبرت أب كتما براسلس أب زكايدو عقيبايم نتي إجدا نمصداق أب سمع بصيحهم እቲ ገዳ ንጽላታት ንግዲ ፋይናንስ ጻዓት ቴክኖሎጂ ኢንዱስትሪን መጓዓዝያን ኢላማ ዝገበረ ምዃኑ ቤት ምኽሪ ኤውሮፓ ሕብረት ኣብ ዘውፅኦ መግለጺ ሓቢሩ ብዘይካዚ እቲ ገዳ ንሰበስልጣን ባንክታትን ማዕከናት ዜናን ሩስያ ኢላማ ዝገበረ ከም ዝኾነ ተሓቢሩ ኤውሮፓ ሕብረት ድሕሪ ምውላዕ ኩናት ዩክሬን ኣብ ልዕሊ ሩስያ ተደጋጋሚ ዙርያታት እገዳታት ከም ዘጽደቐ ዝጠቐሱ ጸብጸባት ሩስያ እውን መልሰ ግብሪ ከም ዝሃበትሉ የረዱ ኣፈኛ መንግስቲ ሩስያ ዲሚትሪ ፔስኮቭ እዚ ሓድሽ እገዳ ትጽቢት ዝተገብረሉ ከም ዝኾነ ብምጥቃስ ሃገሩ ምስ ኤውሮፓ ሕብረት ዝርብ ክትጅምረሉ እትኽእል መንገዲ ከም ዘየለ ገሊጹ ትማሊ 24 ለካቲት ኣብ ከተማ ማርሰል ፈረንሳ ኣብ ልዕሊ ዝርከብ ህንፃ ቆንስል ሩስያ መጥቃዕቲ ከም ተፈጸመ ንሰመዝ ጸጥታ ሩስያ ብምጥቃስ ማዕከና ዜና ቃሊሕን በቲ ሰለስተ ተተኮስቲ ብምድር ባይ ዝተኻየደ መጥቃዕቲ ኣብ ህይወት ሰብ ዝወረደ ጉድኣት የለን ነቲ ፍጻሜ ስዒቡ መንግስቲ ሩስያ ፈረንሳ ሙሉእ መርመራ ከተካይድን ጸጥታ ዲፕሎማስያዊ ማዕከላት ሃገሩ ንምውሓስ ጽኑዕ ስጉምትታት ክትወስድን ጸዊዑ ዛጊት ነቲ መጥቃዕቲ ዝደረኸ ምኽንያት እንታይ ምዃኑ ኣይተነጸረን ዘሎ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኣብ ኑዞባ ጎልጅ ኣብ ምክልኻል ሓደጋታት ትራፊክ ዘተኮረ ዘተ ተኻይዱ ኣብ ዒላ በርዕድ ኣብ ኣገዳስነት ንባብ ዘተኮረ ኣስተምህሮ ንተምሃሮ ካልኣይ ደረጃ ተዋሂቡ ማእከል ጥዕና ተሰነይ ኣብ ምውሓስ ጥዕና ኣደን ህፃንን ኣበርቲዓ ትሰርሕ ኣላ መንግስቲ ሪፐብሊክ ደቡብ ሱዳን ብሰንኪ ኩቱር ዋዒ ኣገልግሎት ትምህርቲ ንግዜ ክወንዘፈ ወሲኑ ሶማልያን ሊብያን ኣብ ዝተፈላለየ ጽላታት ክተሓጋገዛ ዝኽእለን ስምምዓት ከቲመን ኣሜሪካን ታይላንድን ዝመርሕዎ ሓበራዊ ወተሃደራዊ ልምምድ ኣብ ግዛኣት ታይላንድ ጀሚሩ ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ መደባትና ሰላም